ሰላም ሰላም ክቡራት ተኸታተልቲ ናይዚ ቻናል ከመይ ቀኒኹም? ሰላምኩም ብዙሕ ትርፍ ይበል። እሺ ሳብስክራይብ ዝገበርኩም ካብ ልቢ እየ ዘመስግን። ዘይገበርኩም እውን ሳብስክራይብ እና ላይክ ሸር እናገበርኩም ቤተሰብ ንኽትኾኑ ብትሕትና ይላዎ። እሺ እምበኣር ንሎሚ ሒዘልኩም መፅየ ዘለኹ ተኸታታሊ ዛንታ ራሄል እዩ። ሓቀኛ ዛንታ ራሄል ቀዳማይ ክፋል ሒዘልኩም ቀሪበ ኣለኹ። ከምቲ ልሙድ ሳብስክራይብ እና ላይክ ሸር እናገበርኩም ቤተሰብ ኩኑ ክቡራት ተኸታተልተይ ነዘ ዛንታ ንኽትከታተሉ እውን ብትሕትና ይላቦ። እሺ እምበኣር ናብኡ ከብለኩም። ዛንታ ራሄል ሓቀኛ ዛንታ ቀዳማይ ክፋል። ሹማ ራሄል ትበሃል። ኣብ 1999 ከባቢታት ኣብ ዕሸል ዕድመኣ ብወለዳ ንክትምርዖ ተገዲዳ ብዕድመ ንዘይምጠና ሰብኣይ ዋላ እኳ ኣብ ትሕቲ ዕድመ መርዓ ልሙድ ማሕበረሰብና እንተኾነ ንራሄል ግን ከቢድ እዩ ነይሩ። ዝዓበየትሉ ኣብ ሃገረሰብ ስለ ዝነበረ ንሱ ካብተን ከበድቲ ሓደ ኣተዓባብይኣ ገጠራማ ስለ ዝነበረ እዩ። ናብራ ከተማ ኣይትፈልጥን፣ ናብ ከተማ እውን በይና ከይዳ ኣይትፈልጥን ነበረት። ይኹን ደኣ እምበር እቲ ኣብ ግዜ ቁልዕነታ ብወለዳ ትብፅሕካ ተባሂሉ ዝተመርዐዋ ከተማ ዝዓበየ ሰራሕተኛ መንግስቲ ብዕድመ ዘይመጣጠኑ ኣመና ብዕድመ ዝወልዳ ነበረ። እቲ ፀገም ብዕድመ ጥራሕ ዝዓብያ ወይ ድማ ዝወልዳ ጥራሕ ኣይኮነን ነይሩ። ብውሕዱ ካብቲ ዝተወለደትሉን ዝዓበየትሉን ሃገረሰብ ናብቲ ናይ ትብፃሕካ ተባሂሉ ብወለዳ ዝተዋሃበቶ በዓል ቤታ ንክኸውን ዓዲ ብውሕዱ ናይ 3 ሰዓታት ርሑቕ ይኸውን ነበረ። እትፈልጦ የለን ዝርኣ የለን ብጀካ ናይ በዓል ቤታ ቤተሰብ። ብብዙሕ ናፍቖ ሳልስ ተኣኸለ። ራሄል ናብ ስድራኣን እትምለሰሉ መዓልትታት እናቆፀረት ኣብ መበል 4ይ መዓልቲ እቲ ሓቀኛ ዛንታ ስቓይ ራሄል ካብዚ ይጅምር። ካልኣይ ክፋል ይቕፅል። ስለ ዘዳመፅኩምኒ ካብ ልቢ የመስግን። ክቡራት ተኸታተልተይ ከዚ እውን ከምቲ ልሙድ ሳብስክራይብ እና ላይክ ሸር እናገበርኩም ቤተሰብ ኩኑ። ሓቀኛ ዛንታ ራሄል እውን ተኸታታሊ ስለ ዝኾነ ክትከታተሉ ብትሕትና ይላቦ የቐኒየለይ።